سلام انت عنان من نيلكم عب ملع علم كنكم نمدبات مستيات بيتنا ختكتاتلو عب مسمر زلخم كبرات تختاتلتنا كميتو علو نايلو ممدبنا حجي جمرالو مسانا صنحو ناب عباي بريطانيا بزي حقاو اقباب بنا اشتو جلابو زكايد حدا قنيا قعزو عبز اوان كاب زخون اوان العلي وسيخو خمزلو سبسلتان انجليز قليصو እቲ ተመዝጊቡ ዘሎ ብሂወቶም ናብ ዓባይ ብሪጣንያ ናይ ዝኣተዉ ቁፅሪ ስደተኛታት ኣብዘን ዝሓለፋ 9 ኣዋርሕ ናይ 2021 ዓ ም ጥራሕ ምስቲ ኣብ ሙሉእ ዓመት 2020 ዝነበረ ቁፅሪ ክወዳደር እንከሎ ዕፅፉ ሓሊፉ ከም ዘሎ ተፈሊጡ ዝሓለፈ ዓመት 8400 ስደተኛታት ክሰግሩ እንከለዉ ኣብዘን 9 ኣዋርሕ ጥራሕ ግን ኣስታት 16400 ስደተኛታት በፂሖም ኣለዉ ዝሓለፈ ሰንበት ንኣብነት 150 ዝኾኑ ቆልዓ ሰበይቲ ዝርከብዎም ስደተኛታት ኣብ ሓደ ረፍዲ ናብ ዓዲ እንግሊዝ ከም ዝኣተዉ ምቁፅፃር ደባት ዓባይ ብሪጣንያ ይሕብሩ በዚ ሓደገኛ ናይ ጀላቡ ጉዕዞ ዝሓለፈ ዓመት ሓንቲ ኩርዳዊት ቤተሰብ ኣብ ባሕሪ ብምጥሓላ ናይታ ቤተሰብ ኣባላት ግዳይ ሞት ኮይኖም ነይሮም ዝሓለፈ ወርሒ እውን ሓደ ወዲ 27 ዓመት ኤርትራዊ ስደተኛ ኣብዚ ባሕሪ ብምጥሓሉ ሂወቱ ከም ዝሰኣነ ይፍለጥ መንግስቲ ሱዳን ንሰራዊት ኢትዮጵያ ኣብ ግዝኣት ክልል ሱዳን ብሃንደበታዊ መጥቃዕቲ ኣበርዒኑ ንድሕሪት ከም ዝመለሶ ገሊጹ ላዕለዋይ ሓላፊ ሰራዊት ሱዳን ጀነራል ዓብደልፈታሕ ኣልብርሃን ሰራዊት ሱዳን ድሕሪቲ ኣብ ዝሓለፈ ሰሙን ዝተኻየደ ፍሹል ፈተነ ዕልዋ ኣብቲ ምስ ሰራዊት ኢትዮጵያ እውን ዘርኣዮ ግብረ መልሲ ንሃገር ክሳብ ክንደይ ይከላኸል ከም ዘሎ ዘርኢ እዩ ኢሉ መንግስቲ ሱዳን ኣብ ዝሃቦ መግለፂ እቲ ሰራዊት ኢትዮጵያ ሃንደበታዊ መጥቃዕቲ ዝፈተነሉ ቦታ ኦምባራኪት ኣብ ዝበሃል ቦታ ምዃኑ ሓቢሩ ቤት ፅሕፈት ምክልኻል ኢትዮጵያ ነዚ ብሱዳን ዝተዋህበ መግለፂ መልሲ ንክህብሉ ካብ ማዕከናት ዜና ንዝቐረበሎም ሕቶ ምላሽ ክህቡ ፈቓደኛታት ኣይኮኑን እንተኾነ ኣልጀዚራ ንመንግስታዊ ምንጭ ናይ ኢትዮጵያ ብምጥቃስ መንግስቲ ኢትዮጵያ ኣብ ደባት ሱዳን ዝኾነ ወተሃደራዊ ምንቅስቓስ ይኹን ብሰራዊትና ዝተፈፀመ ሃንደበታዊ መጥቃዕቲ ኣይነበረን ምባሉ ገሊጹ ኦምባራኪት ኣብቲ ንኢትዮጵያን ሱዳንን ዘሰሓሕበን ልሙዕ ናይ ሕርሻ መሬት ኣልፋሽጋ ዝርከብ ኮይኑ ኣብቲ ቦታ ወጥሪ ናይ ክልቲኤን ሃገራት ካብ ግዜ ናብ ግዜ እናበረኸ ይመፅእ ከም ዘሎ ይፍለጥ ኣብቲ ሱዳን ናተ እዩ ትብሎ መሬት ንዝሓለፈ ዓሰርተታት ዓመታት ሓረስቶት ኢትዮጵያ እዮም ክጥቀሙሉ ፀኒሖም ኣብ መንጎ ክልቲኤን ሃገራት ወጥሪ ካብ ዘበረኸ ካልእ ክስተት እቲ ኢትዮጵያ ተሃንፆ ዘላ ናይ ሕዳሴ ግድብ ምምላእ ምስ ጀመረት ኮይኑ ሱዳን ምስ ግብፂ ብምዃን እቲ ግድብ ንመጠን እቲ ናብአን ዝፈስስ ማይ ክንክዮ እዩ ዝብል ምጉቴን ዘቕርባ እቲ ኣብ ትግራይ ኣብ ዝሓለፈ ወርሒ ሕዳር ዝጀመረ ኩናት እውን ንርክብ ሱዳንን ኢትዮጵያን ከይፀለዎ ኣይተረፈን ኢትዮጵያ ኣብ ወፍሪ ምኽባር ሕጊ ተፀሚደን ከሎ ኸኣ ሱዳን ንኣልፋሽጋ ሒዛቶ ኢላ ብምኽሳስ ናብ ዘተ ንኽቕርባ ሱዳን ናብቲ ቅድሚ ወርሒ ሕዳር ዝነበረቶ ቦታ ንኽትምለስ ዝጠልብ ቅድመ ኩነት እያ ኣቕሪባ ዘላ ሱዳን ብወገና ነቲ ብኢትዮጵያ ዝቐረበ ቅድመ ኩነት ብምንጻቅ ኣብ መሬተ እየ ዘለኹ ዝብል መልሲ እያ ትህብ ዘላ ኣብ ዝሓለፈ ኣዋርሕ ኣብ ዞባ ኣልፋሽጋ ኣብ መንጎ ሰራዊት ክልቲኤን ሃገራት ብተደጋጋሚ ምልውዋጥ ተኽሲ ክካየድ ምፅንሑ ፀብፀባት ይሕብሩ ሱዳን ካብ መወዳእታ ዝሓለፈ ዓመታት ሒዛ ሰራዊታ ኣብቲ ኸባቢ ኣኽቲታ ትርከብ ሕቡራት ሃገራት ብወገኑ ኣብ መጀመርታ እዚ ዓመት ኣብ ዘውፅኦ ፀብጻብ ሰራዊት ኤርትራ ሰራዊት ኢትዮጵያን ምልሻታት ክልል ኣምሓራን ኣብቲ ዘሰሓሕብ ቦታ ምንቅስቓስ ይገብሩ ምህላዊ ምግላፁ ይዝከር በዚ መሰረት ሱዳን ንኢትዮጵያ ክትከስስ እንከላ ኢትዮጵያ ብወገና ኣይወዓልክዎን ባህሊት እያ ኣብዚ ዝኸይድ ዘሎ ኩነታት ንመን ከም እትኣምን ኣዝዩ ኣፀጋሚ ኮይኑ ኣሎ ክልቲኤን ሃገራት ኣብ ድሓን ከምዘየለዋ ግን ብሩህ ነገር እዩ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ህዝቢ ጀርመን ትማሊ ድምፂ ክህብ ውዒሉ ናይ ሎሚ ምርጫ ጀርመን ብዓለም ደረጃ ዓበ ኣቓልቦ ዝረኸበ ኮይኑ ምስ ምፍናው ን16 ዓመታት ንጀርመን ዝመርሐት ኣንጀላ ምርክል በዚ ምርጫ መን ናብ ስልጣን ደየበ ኣብ መንጎ ዝተፈላለያ ፖለቲካውያን ሰልፍታት ሓያል ውድድር ክካየድ ፀኒሑ እቲ ምርጫ ትማሊ ብሰላም ድሕሪ ምክያዱ ክሳብ ውፅኢት ምርጫ ዝንገረሉ ኩሉ ብሰላም እዩ ሓሊፉ እቲ ዓብዪ ትፅቢት ዝግበረሉ ዝነበረ ናይ ኣንጀላ መርክል ሰልፊ ዝኾነ ውድብ ግን
ኣብ ምርጫ ተዓዋቲ ኣይኮነን። ኣብዚ ናይ ሎም ምርጫ ሰልፊ SPD እዩ ተዓዊቱ ዘሎ። እዚ ማለት ከዓ ኣብ ጀርመን ሓድሽ መንግስቲ ክምስረት እዩ ማለት እዩ። መራሒ ጀርመን ክኸውን ብሰልፊ SPD ዝተሓፀየ ኦላፍ ሾልስ ሎም ንግሆ ኣብ ዝሃቦ ቃለ መሕትት እቲ ዝምስረት ናይ ጥምረት መንግስቲ ምስ ሓምላይ ሰልፍን ምስ ሰልፊ FDP ክኸውን ከም ዝደሊ፣ እቲ ኣብ ስልጣን ፀንሐ መንግስቲ ከዓ ከም ተቃዋሚ ኮይኑ ክንቀሳቀስ ከም ዘለዎ ገሊጹ ኣሎ። ሓምላዊ ሰልፊ ዝኽተሎ ፖለቲካዊ ዕላማ ኣብ ኣከባብያዊ ለውጢ ወይ ናይ ክሊማ ለውጢ ምቅላስን ሰብኣዊ መሰል ዜጋታት ምሕላውን ዝብል እዩ። እቲ ኣብ ጀርመን ለብዘበን ዘጋጠመ ሓያል ዝናብን ንሱ ዝፈጠሮ ባህርያዊ ሓደጋን ከዓ እዚ ሰልፊ ኣብ ምርጫ ልዑል ቁፅሪ ከመዝግብ ሓጊዝዎ ከም ዝኾነ ሓያሉ ተንተንቲ ፖለቲካ ይዛረቡ። እዚ ውፅኢት ምርጫ ሕማቅ ከም ዘይኮነን ህዝቢ ጀርመን ፅቡቅ ውሳነ ከም ዘድመፀ እውን ናይ ብዙሓት ርእቶ እናኾነ ይመፅእ ኣሎ። ብመሰረት ሕገ መንግስቲ ጀርመን እቲ ዝተመርፀ ሓድሽ መንግስቲ ድሕሪ ምርጫ ኣብ ውሽጢ ሓደ ወርሒ ነፍሱ ወዲቡ ስልጣኑ ክርከብ ኣለዎ ስለ ዝብል ከዓ ኣብዘን ዝቕፀላ 30 መዓልታት ኣብ ጀርመን ሓድሽ ናይ ጥምረት መንግስቲ ክምስረት እዩ። እቲ ጥምረት ምስ መን ዝብል ዳርጋ ዝተፈልጠ እኳ እንተኾነ ገና ብዙሕ ክትዓትን ዝርርብን ክካየደሉ እዩ። እዚ ንሰራሕተኛታት ኣብ ጎንኹም ኣለኹ ብምባል ዝፍለጥ SPD ዝተባህለ ውድብ ከዓ ኣብ ጀርመን ካብቶም ኣዝዮም ፍሉጣት ሰልፍታት ሓደ እዩ። ቅድሚ ሕጂ እውን ኣብ ስልጣን ዝነበረን ዝወረደን ሰልፊ እዩ። ህዝቢ ጀርመን ምስ ምምፃእ ሓድሽ መንግስቲ ሓደሽቲ ንህዝቢ ዝጠቕሙ ሕግታት ክንደፍሉ ብሃረርታ ዝፅበ ኮይኑ መብፅዓ ናይቶም ዝመረፆም ሰልፊ ኣብ ተግባር ክርኢ እውን ይደሊ ኣሎ። ን16 ዓመታት ንጀርመን ዝመርሐት ኣንጀላ መርክል ግን ናብ ጥሮታ ብምእታው ኣብ ከተማ ሃምቡርግ ንግዜኡ ካብ ፖለቲካ ተገሊላ ሰላማዊ ህይወት እናመርሐት ክትዕርፍ ድሌት ከም ዘለዋ ሓቢራ ኣላ። ክቡራት ተኸታተልቲ መስትያት ቤትና ንሎሚ ተዳልዩ ዝነበረ ዜናታት ኣብዚ ተዛዚሙሎ። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም። مستيات بيتنا مستيات بيتنا نحكينا مثل إرتران من صبراء استفال علي الصحفات تنكاس عاصم مثلتاتن كعدا محتتاتن حيزا بذكار عسك برعب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن آني عبتا قوت ملاخي أو خيبنا مسلي فتحي